سكنا أملاك أنا مسكنينا إذا ما عاد سبا سلا تجبرنا نزخة هنسمع إجابة رسالة دبك عنه مسكن يسوع راح كنا بقولي هاي تفليني أتبغي يفل كم تواتعني يا ريت راح بالوسكة راح كنا بقولي هاي تفليني أتبغي فل كم تواتعني تراي كنا بقولي هاي تفليني أتبغي فل كم تواتعني كلاتنا سلازلوخا نمن باري أسبق إليو هاليلويا سلازلوخا نمن باري أستمع إليو هاليلويا أملاخ الله أبزفانو أمين قرمان كبرين تخللو يسوس علو يسوس علو أبزفانو قرمان كبرين تخللو بقدمو نسو حيال فكرة كله يسوس بقدمو نسو حيال فكرة كله يسوس يبال يسوس يبال يسوس يبال يسوس كرسوس قويتاي آمين أبدلنا يا تطويلنا خلنا قال أملاك نقنصلينا قال قدامي ملأختي تسالونكي معرف حدا تقصع 10 كم زدبلنا إجابة قال نركب بشم يسوس كم بوبي قدامي تسالونكي معرف حدا تقصي 10 ما أنت زون نتيبة أنا تسبك قال أملاخ مستقبلكم أمو نسو أبختكم التأمنوا زلهم زعاي زلو كم تيب حقي خوينو زلو قال أملاخ مبر كم قال سب سلازي تقبلكم نحنا كيب كورنا نأملاخ نمسجنو علنا معرف كلته غريته قدامي تسالونكي معرف كلته تقص 10 مالتي دقيمة خم بباية ما أنت زون نتبع أنا التسبك قال أملاخ مستقبلكم أمو نسو أبختكم التأمنوا زلهم زعي زلو كمتي بحقي خوينو زلو قال أملاخ مبر كم قال سب سلازي تقبلكم نحنا كيب كورنا نأملاخ نمسجنو علنا قدوس جابر أملاخنا أزينا نمسجنك سلازي عدل زي خبرنا بكالنا جابر بزماعة تزي بزرف دزي أما أدي قالك خنركب أبيتك خنركب كبخاس لدخلنا كبر كلنا عخيرون حجر ما جابر أملاخ نعين بارخة نزقال أملاخ كزارب نوب منفسك خدق فنيت لله نحواتي دماغ جابر أبو أنا دزاربو قال بتخكل كردو وخلو بمنفسك دقفهم جزينا بارخ بسم يسوع آمين عبد الله ناخذ كنا بلينا سلازي أبزي دنبب قوة تقسي قدام أي تسلونك
نوالباش اتوم ارستي كنصحف ندلي وي كما ارستي نايلوم معنتي ارستنا انتايو حيل قال املاخ اب هيوت سب تسالونكي حيل قال املاخ اب هيوت سب تسالونكي نمتاي ابذا تقسي دنببنا يا تقسي انتاي دبل قار خيرينا لنا زعي قال حقي اباخاتكم تامنوا زلكم زعي زلو كم تبحق خوينو زلو قال املاخ امبر كم قال سب سلازي تقبلكمو نحنا ناملاخ نمسغنو علنا لذي قال املاخ يعي امين قال املاخ زعي قالي ويدما كمتي حيلو اباخاتكم كاتو جميرو زلو ويدما وصيتاوين كغبركم جميرو زلو ويكا صلوتي كغبركم جميرو دلو حيل قالو لذي حيل قال املاخ اب هيوت سب تسالونكي كلاتنا خم نفولتو مصحف تسالونكي باولوس يصحفو اب 51 عامه مرت اب كالاي غعزيو كاب قرنطوسي مالباش ام مسرارتو كنريو انت ددينا اب غبر حواريات معرف 17 كاب حده سغاب 9 كنرخبو نخيلينا زين كلته مصحفتنا يسب تسالونكي بزعبا فصامي مودعتا زمن اين زاربا كونن ስለዚህ ቀንዲ ማእኸላይ ጥቅሲ ናይ ቀዳማይ መልእኽቲ ተሰሎንቄ ወይ ድማ ሕመረ ጥቅሲ ናይ ቀዳማይ መልእኽቲ ተሰሎንቄ ኣብ ቀዳማይ ተሰሎንቄ ምዕራፍ 4 ጥቅሲ 14 ንረኽባ ማለት እዩ ኣብኣ ክንከይዲና ከምዚ ድብል ናይ እግዚአብሔር ቃል ነንብብ ማለት ኢሉ ኢየሱስ ከምዚ ሞተን ከምስተንስአን አሚና እንተ ኮይና ከምኡውን አምላኽ ነቶም በኢየሱስ ደቀሱ ምስኡ ከምጾም ወይ ድማ ኢየሱስ ከምዚ ሞተን ከምስተንስአን ስለና አምን ማለት እዩ አምላኽ ነቶም በኢየሱስ ደቀሱ ምስኡ ከምጾም ክብርና አምላኽ ውን ስለዚህ ብዚአን ክልተ ቃላት ኣለዋ ሳንታይ ዝብለን ነቶም ብመን በኢየሱስ تحت يلوخا نتوم بيسوس زموتون يبلي قلت كله سلازي بيسوس دقوس اللو بزي يسوس دم زموتو اللو سلازي نتوم بيسوس دقوسو تبل قال كل جزء يريهم دقاس كنحسب كلنا انتي نحسب دقاس جزياوي هكي كابتي املاخ بمحرته دهبنا 24 ساعات حجي دقيس له تلك حدث دحر 6 ساعات دحر 8 ساعات انت هغبر يتسب كتسيو ስለዚህ ድቃስ እንታይ መሆንና ንሪ ግዚያዊ ከም መሆኑ ንሪ ካላይካ ድሕሪ ድቃስ እንታይ ከም ደሎ ምትንሳእ ከም ደሎ ኻ ንሪ ማለት እዩ ስለዚህ ነቲኦም እንታይ ኢሎም በኢየሱስ እንታይ ዝገበሩ ኢሎም ዝደቀሱ ክብርና አምላኽ ደቂሶም እዮም ደለው ኣብ ምንታይ እዮም ደቂሶም ደለው ኣብ ህላውነት አምላኽ ብሰላም ዓሪፎም ኣለው ይብል ደስ አይብልን ስለዚህ ነቶም ኣብላውነት አምላኽ بسلام عارفهم دلو يبللو يسوس انت هغبرومي نعوم هم تصومي شعويلو صوم كلمة الصوم مستوسو مالتي نحنا خايلو كسع مساعد قويتا بهوت النصنح ها نتوم زدقسو كوتو كم زي نقدمهم ازي بقال من بقال قويتا انتي يرغاغص يدلو بناتي رئيتون يكون نبللو بقال ملائكتون يكون نبللو بقال من بقال قويتا نبلوكم علنا كبرنا املاخون قويتا سيلو شعو بعلو قويتا بعلو سكبلو بعلو يدمص مالت قالي لأخني قويتاس بعلو ها بناي تأزاز قدرتا حدا يسوس دما بتعباي معالتي بلا انت يكون خا قدره بناي تأزاز قدرتا كاب افوزي قدرتا حيل قال خوصي مالت كوي بناي تأزاز قدرتا ها بدمصي ليك ملائكتي أشح جزء أشح آلاف جزء آلاف ملائكة خم دلو انتي نقبرينا نفلتن نأمنينا نعوم دما ناتاتهم كو حدا ليق ملائكة لو مالتي سلاز بدمص ناتو قالخا بملخت أملاخ
በዚህ ሰለስተ ነገር እንታ ኸገብር ይብል ብድምጽ አምላክ መላእክት አምላኽን ካብ ምንታይ ክወርድ ይሽዑ ካብ ሰማይ ክወርድ ኢሉ ክብርና አምላኹን ኢየሱስ ክመጽእ ካብ ሰማይ እንታ ኸገብር እዩ ክወርድ እዩ ዝክሮ ዲኹም ነቶም ሰብ ገሊላውያን እቶም ክልተ ጻዕዳ ዝተኸደኑ ኣቱም ሰብ ገሊላ ስለምንታይ ኢኹም ናብ ሰማይ አንቃዕሪርኩም እንታይ ትገብሩ ዘለኹም ትጥሙቱ ዘለኹም እቲ እንዳረኣኹሞ ዝኸደ ጎይታ ልክዕ ድማ ብደበና ከምኡ እንዳረኣኹሞ እንታ ኸገብር እዩ ክመጽእ እዩ ስለዚ ዮሐንስ ነዚ ኸጽንዓልና ከሎ ከምዚ ኢሉ እንሆ ብደበና ይመጽእ ኣሎ ኩለን ኣዓይንቲ ዞም ዝወግዎ ከዓ ክርእየ እዮም ብዘሎ ዓሌታት ምድሪ ክበኺሉ እዮም እወ ኣሜን ኣልፋን ኦሜጋን ኣነ ይብል እቲ ዘሎን ዝነበረን ዝመጽእ እግዚአብሔር አምላኽ ክብርና አምላኹን ዝመጽእ ኢሉ ኻ ዮሐንስ እንታይ ገይሩልና ኣረጋጊጽልና እምበር ሽዑ እዚ ምስ ኮነ ክወርድ እንከሎ እንታይ ድኸውን እቶም ብክርስቶስ ዝበልናዮም ኣብ ህላውነት ኣምላኽ ደቂሶም ዘለዉ ንሳቶም ቅድም እንታይ ኾኑ እዮም ይብል ቅድም ንሳትዮም ትስኡ ኩሉ በብስርዓቱ ኢልና ኣሎ ቆሮንቶስ ቅድም ንሶም ክትስኡ እዮም ኢሉ ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና እንታይ ክንከውን ኢና ክንለዓል ብደበና ክንለዓል ኢና ኢሉ ክብርና ኣምላኹን ስለዚ ድምፂ ወይ ከዓ እቲ ሓይሊ ናይቲ ቃል ነቶም ዝደቀሱ ንዖም ታኽገብሮም እዩ ከተሰኦም እዩ ንዓና ከዓኒ ሓይሊ እቲ ቃል እንታይ ክገብረና እዩ ክልውጠና እዩ ኣለዋውጣና ክዛረብ ከሎስ ነዚ ኩሉ እቶም ብጎይታ ደለና ማለት እዩ ከም ቅጽበት ዓይኒ ይብል ወይ ከዓ ከም ቋሕ ሰም እንታይ ክንከውን ኢና ይብል ክንልወጥ ኢና ሽዑ ብደበና ከዓ እንታይ ክንገብር ኢና ክንለዓል ኢና ኢየሱስ ክርስቶስ ጎይታ እዩ ስለዚ ይብል ደጊም ወይ ከዓ ይብል በዘን ቃላት እዚአን ንሓድሕድኩም እንታይ ግበሩ ተጸናንዑ ኢየሱስ ጎይታ እዩ ኣሜን ዶ ኣቱም ሕዋተይ ኢሉ ኻ ዮሐንስ ሕጂ እንታይ ኢና ውሉድ ኣምላኽ ኢና ኣሜን ዶ ነቶም ዝተቐበልዎ ከማ ውሉድ ኣምላኽ ክኾኑ እንታይ ሃቦም መሰል ሃቦም ሕጂ ውሉድ ኣምላኽ ኢና እንታይ ከም ንኸውን ድማ ገና ኣይተገልጸን ንሱ ምስ ዝግለጽ ግና ክብርና ኣምላኹን ንሱ ብደበና ምስ ዝግለጽ ግና ከምታ ደለዋ ልክዕ ከምኣ ክንርእየና ኢሉ ኣሜን ዶ ባር ኢሉ ሽዑ ዮሐንስ እዛ ተስፋ እዚኣ ደላቶ መን እዛ ተስፋ እዚኣ ደላቶ ኣሜን ኢየሱስ ጎይታ እዩ ባር እዛ ተስፋ እዚኣ ደላቶ ከምቲ ንሱ ንጹህ ዝኾነ ርእሱ የንጽህ ኣሜን ኢየሱስ ክርስቶስ ጎይታ እዩ እምበር እቲ ቀንዲ ሕመረት ናይቲ መልእኽቱ ናይ ቀዳማይ ተሰሎንቄ እዚ እዩ ንምንታይ ዕላማ እዩ ጳውሎስ ጽሒፉሎ ብውሕድ ሰለስተ ነገር ክነግረኩም እዩ ሓደ ሞት መወዳእታ ከም ዘይኮነ ክርስቶስ ንሞት ከም ዝሰዓሮ እሞ ምምጽኡ ኸ ርግጽ ምዃኑ ብምርዳእ ከም ክርስቲያናት ብምንቅሕን ድርዕ እምነትን ፍቕርን ተስፋ ምድሓን ከዓ ከም ቁራዕ ርእሲ ተኸዲኖም ብጥንቃቐ ነቲ ድመጽእ ጎይትኦም ምእንቲ ክጽበዩ ኣሜን ባር መጽሓፍ ቅዱስ ተሪእናዮ ብዛዕባ ምጽኣት እቲ ዋና ነገሩ ማለት እዩ ይገርመኩም ኣብዘን 5 ምዕራፋት ጽሒፉ ከዓጽወን ከሎ ብዛዕባ ምጽኣት ክርስቶስ እንዳዘከረ ብዛዕባ ምጽኣት ክርስቶስ እንዳጠንቀቀ እዩ ጳውሎስ ጽሒፉ ቀዳማይ ናይ ራብዓይ ምዕራፍ መወዳእታ ኦልሬዲ አንቢብና ያለና ናይ ቀዳማይ ምዕራፍ መወዳእታ ንራእያ ከምዚ ይብል ቀዳማይ ምዕራፍ 9:10 በሓደን እንደለዋ ነቲ ህያውን ናይ ሓቂ ኣምላኽ ከተገልግሉ ነቲ ካብ ምውታት ዘተንሰኡ እሞ ካብቲ ዝመጽእ ቁጣዕ ዘድሓነና ወዱ ኢየሱስ ካብ ሰማያት እንታይ ክትገብሩ ክትጽበዩ ምዕራፍ 2 መወዳእታ ከዓ ንራእያ ጥቕሲ 19:20 ክብርናን ሓጎስናን ንስኻትኩም ኢኹም እሞ ኣብ ቅድሚ ጎይታ ኢየሱስ ብምጽኣቱ ተስፋና ወይ ከዓ ሓጎስና ወይ ኣኽሊል ትምክሕትናስ መን እዩ ንስኻትኩም ዶ ኣይኮንኩም ኢየሱስ ብምንታይ ብምጽኣቱ ምዕራፍ 3 ከዓ መወዳእታ ንራእያ
13 በትምጽአት ጎይታ ኢየሱስ ምስ ኩሎም ቅዱሳኑ ኣብ ቅድመ ኣምላኽናን ኣቦናን ብዘይ ኣበርን ቅድስናን ከም ትርከቡ ልብኹምን ምእንቲ ክጸንዕ ከምቲ ንሕና ንዓኻትኩም እነፍቅረኩም ዘለና እግዚአብሔር ንሓድሕድኩም ንኹሉ ሰብን ፍቕሪ ይወስኩምን የብዛሓልኩምን ኢሎም ስለዚ ኣብዚ ኸዓ በትምጽአት ጎይታ ኢሉ ምዕራፍ 4 ኣንቢብና ኢና ምዕራፍ 5 ኸዓ ንኺድ ጥቕሲ 23 ኣምላኽ ሰላም ከኣ ባዕሉ ኸ ንኹሉ እንትናኹም ይቐድሶ ኣሜን ኣምላኽ ሰላም ባዕሉ ኸኣ ንኹሉ እንትናና ይቐድሶ በትምጽአት ኢየሱስ ክርስቶስ ከኣ ኢልዎም ኣብዚ ብዘሎ መንፈስኩም ነፍስኹም ስጋኹም ብዘይ መንቅብ ክርከብ ይታሓሎ ባር ትቀንዲ ዕላምኡ እንታይ እዩ እንድሕር ኢልና መፅሓፊኡ ብዛዕባ ምጽአት ክርስቶስ ርግጽ ምዃኑ ንምንጋር እዩ ካልኣይ ዕላማ መፅሓፊኡ በቲ ሽዑ ኣብኦም ዝወርድ ዝነበረ መከራን ኣብ ዝርኦም ዝወርድ ዝነበረ መከራን ሰገጥ ከይበሉ ብኣንጻሩ እኳ ደኣ ብእምነትን ብፍቕርን ብምዕባዮም እምነቶም ድማ ናብ ብዘላ ዓለም ስለ ዝተወረየት ንኣምላኽ ከመስግንን ንዖም ከዓ ከተባብዕን እዩ ኣሜን ኣብ ምዕራፍ 2 ጥቕሲ 14 ከም ዝብል ቃል ንረክብ ኣሕዋትየ ኢሉ ንስኻትኩም ሲ ነተን ብክርስቶስ ኢየሱስ ኣብ ይሁዳ ዘለዋ ማሕበራት ኣምላኽ ሰዓብተን ኮንኩም ኢኹም እሞ ከምቲ ንሳቶም ብኣይሁድ ሓሳረ መከራ ዝጸገቡ ንስኻትኩም እውን ብኡ ብደቂ ዓድኹም መከራ ጸገብኩም ንጎይታ ኢየሱስ ሓደ ንነቢያትን 2 ዝቐተልዎም ንኣና እውን 3 ዝሰጉና ዘለው ንሳቶም እዮም ዕላማ መስጎጊኦም ከንታይ እንታይ ዋና ዕላማ መስጎጊኦም ኣሕዛብ ምእንቲ ከይድሕኑ ንሕና እንታይ ምእንቲ ከይንነግሮም ባላ ዘራርባ ኣፍና ከዓጽቡ ማለት እዩ ንዓና ብምኽልካሎም ሲ ንሳቶም ሓደ ንኣምላኽ ባህ ኣየበልዎም 2 ንሰብ እውን እንታይ ገብሩ ኣለዉ ይጻረሩ ኣለዉ ከምዚ ኩሉ ሳዕ እንታይ ገብሩ ኣለዉ ሓጢኣቶም ይምልኡ ኣለዉ ግናኸ መዓት ክሳዕ መወዳእታ ወሪድዎም ኣሎ ወይ ከዓ መወዳእቶም እንታይ ኢልዎም መዓት እዩ ስለዚ እዞም ሰባት እዚኦም ኣብ መከራ ነይሮም ብደቂ ዓዶም ድማ መከራ መጺዎም ኣይኮነን እቶም መከራ ደምፁ ከዓ መወዳእቶም እንታይ ይብሎም ኣሎ መዓት እዩ ሕጂ እውን እንተኾነ እንታይ ይብሎም ኣሎ ኣብቲ ሽዱ ዝፀሓፈ ኣሎ መዓት ወሪድዎም ኣሎ ከም መዓት ክጋላገሉ እንድሕር ኮይኖም ምስ ዝጓጉ ጥራሕም ጠጠው ከብልዎ ደሎ ኮነን ሕጂ እዚ ኣብኦም ዝወርድ ዝነበረ መከራ እዩ ኣብ ከባቢኦም ዝወርድ ዝነበረ መከራ ከዓ ምዕራፍ 3 ራእዩ ጥቕሲ 1 ከምዚ ይብል ስለዚ ካብኡ ነጆው ክንዕገስ ስለ ዘይተኸኣለና ኣብ ኣቴና በይንና ክንተርፍ ጽቡቕ ኮይኑ ተራየና ጥቕሲ 3 ራእይዋ ሕጂ በዚ ጸባ እዚ ሓደ እኳ ስንክልክል ከይብል ነዚ ከም እተመደብና ንስኻትኩም ባዕልኻትኩም ትፈልጡ ኢኹም እሞ ንጢሞቴዎስ ሓውና ብወንጌል ክርስቶስ ንኣምላኽ ኣገልጋልን ንሱ ከጽንዓኩም ብዛዕባ እምነትኩም ከህድኣኩም ለኣኽናዮ እምበር ክምሳኻትኩም ከለና ጸበባ ከም ዝመጸናስ ቅድም እንታይ ጌርናኩም ነርና ኢና ነጊርናኩም ከምቲ ትፈልጥዎ ከዓ ከምኡ ኮነ ስለዚ ኣነ ድማ ካብኡ ነጆ ክዕገስ ምኽኣል ስለ ዝሰኣንኩም ምናልባሽ እትፈታኒ ፈቲንኩም ከይህሉ እሞ እቲ ጻዕርና ኮንቱ ከይከውን ኢለ እምነትኩም ምእንቲ ክፈልጥ እየ ዝለኣኽክዎ ኢሉ ስለዚ መከራ ስለምንታይ ድመጽእ ቀንዲ ዕላሙ እምነትካ ከጥፍእ ኣብቲ ምእንቲ ከይንነግሮም ንመን ንኣሕዛብ ስለዚ ኣብ ኣሕዛብ እታ እምነት ምእንቲ ከይትትከል ኣብቶም እምነት ተተኸለትከ እታ እምነት ምእንቲ ክትጠፍእ ስለዚ ጳውሎስ እንታይ ይብሎ ኣሎ ኣቐዲምና ነጊርናኩም ነርና ኢና ስለዚ ዝበፅሓኩም መከራ ሕጂ ከዓ ኣባና ትርእይዎ ዘለኹም መከራ ንባልባሽ እትፈታኒ ፈቲንኩም ከይከውን ሞ እምነትኩም እንታይ ምእንቲ ከይትኸውን እምነትኩም ምእንቲ ከይትጠፍእ ወይ ከዓ ብዛዕባ እምነትኩም ምእንቲ ክፈልጥሲ ንጢሞቴዎስ ሰደድክዎ ይብሎም ገርመኩም ግን ድገርሙ ሰባት እዮም እዞም ሰብ ተሰሎንቄ ኣብ ጥቕሲ 6 ግን ከምዚ ይብለና
حجينا تيميتيوس كاباخاتكم نابانا مصيو كمتي نحنا نافقكم زلنا كترينا اننا نافقكم كل ساعه بصبوق كم تذكرنا بناي امنتكمن فقركمن مس ابسرنا ስለዚህ አህዋቴ ሳላ እምነትኩም ኣብ ኩሉ ጸበባ መከራና ብዛዕባኹም እንታይ ጌርና ተጸናናዕና ብጎይታን ተጸናዕኹም ሲ ንሕና ደጊም እንታይ ክንገብርና ኢልዎ ብህይወት ንነብር ኣለና ባርቲ ኻላይ ዕላማ መጽሓፊኡ እንታይ እንድሕሪልናኻ በቲ ኣብ ዙርዮም ኣብኦም ዝወርድ ነበረ መከራ በቲ ኣብ ዙርዮም ዝወርድ ነበረ መከራ ብኡ ሰልከይ ከይበሉ ወይ ከዓ ንድሕሪት ከይበሉ በአንጻሩ እኳ ምስቲ መከራ እንዳተዳፉ እሞኻ ብፍቅርን ብእምነትን ብምዕባዮም ስለዚ ነገር እዚ ንኣምላኽ ከመስግንን ንዖም ከዓ እንታይ ክገብር ንዖም ከዓ ከተባብዕን እዩ እዚ ጽሒፍዎ ማለት እዩ ሳልሰይቲ ናይ መወዳእታ ስለምንታይ ዕላማ እዩ ጳውሎስ ጽሒፍዎ እዚ መልእኽቲ ተይልና ከዓ ክርስትና ናብራ ይሕዋቴ ኣሜን ክርስትና እንታይ እዩ ናብራ እዩ ክርስትና ናብራ ስለ ዝኾነ ቅዱስ ዝኾነ ናብራ እንዳነበሩ ከምቲ ንሱ ኣብ ማእኸሎም ከሎ ኣርኣያ ዝኾኖም ብቅድስናን በእዳውካ ብምዕያይን ኣርኣያ ዝኾኖም ንሳቶም ድማ በእዳዎም እንዳጻዓሩ ቅዱስ ህይወት እንዳነበሩ ምእንቲ ክመላለሱ ምዕዶ መሃቢ እዚ ሳልሳይ ዕላምኡ ስለዚ ኣብዛ መጽሓፍ እዚኣ ጎሊሓ ንሪኣ ጥቕሲ ሓሳብ እንታይ ኣላ ቅድስና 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 ትብል ቅድስና ንእግዚአብሔር ኣሜን ዶ ስለምንታይ መጽሓፍ ቅዱስ ክዛረብ ከሎ ብዘይ ቅድስና ንኣምላኽ ኮስምሮ ዝኽእል ወልሓደ የልቦን ሕጂ ኣብ ኣርባዕተ ምዕራፍ 2 ጥቕሲ 10 ንኸይድ እሞ ከምዚ ኢልዎም ኣባኻትኩም እተኣምኑ ዘለኹም ኢልዎም ብቅድስናን ብጽድቅን ብዘይ መንቅብ ምንባርና ሓደ ንስኻትኩም ክልተኻ ኣምላኽ እንታይ ኢልዎም ምስክርና ኢልዎም ስለዚ ኣብ ማእኸልኩም ክንነብር ከለና ሲ ብምንታይና ነብር ነርና ብቅድስናና ነብር ነርና ብዘይ መንቅቢና ነብር ነርና ነዚ ኸ ንስኻትኩም እንታይ ትገብሩ ኢኹም ንስኻትኩም ምስክር ኢኹም ብዓብይኻ ኣምላኽ ሲ ነዚ ነገር እንታይ እዩ ምስክር ኢልዎም ሽዑ ኣብ ምዕራፍ 3 ከምቲ ንሕና ብቅድስናን ብዘይ ኣበርን ዝተመላለስና ምዕራፍ 3 ሽዑ ንስኻትኩም ድማ ኢልዎም ጥቕሲ 13 ረእዮ ሕጂ ምዕራፍ 3 ጥቕሲ 13 በቲ ምጽኣት ጎይታ ኢየሱስ ምስ ኩሎም ቅዱሳን ኣብ ቅድመ ኣምላኽን ኣቦናን ብዘይ ኣበርን ብቅድስናን ከም እትርከቡ ልብኹም ምእንቲ ክጸንዕ ኢልዎ ስለዚ ከምቲ ልክዕ ንሱ ኣብ ማእኸሎም ብቅድስናን ብዘይ መንቅብን ዝተረኸበ በዚ ከዓ ንሳቶም ምስክር ዝኾኑ ኣምላኽ ከዓ ነዚ ድመስከሮ ልክዕ ንሳቶም ድማ ከምኡ ዓይነት ናብራ ክነብሩ ከዓ ኣብዚ ይምዕዶም ኣሎ ምዕራፍ 4 ጥቕሲ 3 ከዓ ረኢኹም ፍቓድ ኣምላኽ እዚ እዩ ክብርና ኣምላኹን ስለዚ መጽሓፍ ቅዱስ ባዕሉ ፍቓድ ኣምላኽ እዚ እዩ እንድሕር ኢልካ ፍቓድ ኣምላኽ እዚ እዩ ሓደ ትርጉም ኣየድልየን እዩ ክብርና ኣምላኹን ስለዚ ፍቓድ ኣምላኽ እዚ እዩ ቅድስናኹም ካብ ምንዝርና ክትርሕቁ እሞ ከምቶም ንኣምላኽ ዘይፈልጡ ኣሕዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ነታ ሰበይቲ ኺዳኑ ብቅድስናን ብኽብርን ብምሕላይን ክፈልጥ ደጊሙ ኸ እንታይ ኢልዎ እዝስ እንታይ ኢልዎ ፍቓድ ኣምላኽ ኢልዎ ክብርና ኣምላኹን ንምንታይ ተልኩም ውርድ ኢሉ ኣምላኽሲ ንቅድስና እምበር ንርኽሰት ኣይፀዋዓናን ስለዚ ብሩኻት ኣሕዋተይ ብጸጋ ኣምላኽ ተደጊፍና ንኣምላኽ ንፈለየሉ ኣሜን ቅድስና ንእግዚአብሔር ኣብዚ ጽሑፍ ጎሊሑ ንረኽቦ ቃል ቅድስና ድብል እዩ ክብርና ኣምላኹን ምዕራፍ 5 ጥቕሲ 23 ከዓ ኣብ መወዳእታ ከምዚ ኢሉ ኣብ ኩለን መጽሓፍሲ ጠቒስዎን ብዛዕባ ቅድስና ኣምላኽ ሰላም ባዕሉ ንኹሉ ክንተራኽቡ እንታይ ግበሮ የቐድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩም ነፍስኹም ስጋኹም ብዘይ መንቅብ ክርከብ እንታይ ግበር ይተሓሎ ኢየሱስ ክርስቶስ ጎይታ እዩ ባር ለምንታይ ጽሒፍሎም ተልኩም ድማ ክርስትና ናብራ እዩ ናብራ ስለ ዝኾነ ከዓ ቅዱስ ናብራ እንዳነበሩ ጥቕሱን ካልእ ከነብቦ ንኽእልና እመኻ በእዳዎም እንዳጻዓሩ
بسرعة كمالالسو ስለዚ ነገር እዚ ይጽሒፍሎም አሜን እምበር ቃል አምላኽ ኣብዞም ሰብ ተሰሎንቄ እንታይና ንርኢ ዘለና ኃይሉ የእትዩ ቃል አምላኽ እንታይ ስለ ደኾነ ኃያል ስለ ደኾነ ውጽኢታውያን ክገብሮም ጀሚሩ አይኮነን እንደገና ጸለውቲ ክገብሮም ጀሚሩ አርአያ ክኾኑ ክገብሮም ጀሚሩ ጳውሎስ ነዛ መልእኽት እዚኣ ክጽሕፋ ከሎስ ተማሕበር ካብ ዝተመስረቱሉ ስሉሲ ኣብ ሓፂራ ዋሪሕ ከም ድጽሓፋ ኣብ ትሕቲ ዓመት ዋልባሽ ርግጸኛ ይኮንኩን ኣብ ውሽጢ ሓደ ዓመት ከም ድጽሓፋ ኣብ ውሽጢ ሓደ ዓመት ዝኣክል ግን ከመይ ዓይነት ለውጢ ኣምጽኦም ኢና ንሪኦም ዘለና ስለዚ ሕዋተይ ቃል አምላኽ ሓያል ክብርና አምላኹን ስለዚ ከምቲ ኣብ ሰብ ተሰሎንቄ ኃይሉ ዘእተወ አምላኽ አባና እውን ኃይሉ የእትዩ አሜን አምላኽ ኃይሉ አባና ቃል አምላኽ ኃይሉ አባና ተደይ አትሎሙ ኣብዚ መሃለና ዲና ኣብዚ ምህላውና ኮነ ቃሉ ውጽኢት ስለዚህ እምበኣር እንታይ እዩ ኣብ ሰብ ተሰሎንቄ ኃይሊ ቃል አምላኽ ኣብ ሰብ ተሰሎንቄስ እንታይ እዩ ሰለስተ ነገር ከሪአኩም ቀዳማይ ኃይሊ ቃል አምላኽ ኣብ ሰብ ተሰሎንቄ ኣብ ምምላሶም ኃይሊ ቃል አምላኽ ኣብ ሰብ ተሰሎንቄስ ኣብ ምንታዮም ኣብ ምምላሶም ምዕራፍ 1 ጥቕሲ 9 እንታይ ድብል ቃል ንረክብ ሕዙ ነቲ ህያውን ሓደ ናይ ሓቂ አምላኽ ክልተ ማለት እዩ ነቲ ህያውን ናይ ሓቂ አምላኽን ከተገልግሉ ነቲ ካብ ምውታት ዝተንስአሞ ካብቲ ዝመጽእ ቁጣዓ ዘድሕነና ወዱ ኢየሱስ ከዓ ካብ ሰማያት ክትጽበዩ ካብ ጣዖታት ናብ አምላኽ ካብ ናብ ድብል አስተውዕሉ ልሕጂ ካብ ጣዖታት ናብ ምንታይ ናብ አምላኽ ከመይ ጌርኩም ከም እተመለስኩም እቲ ናባታትኩም ምእታውና ከመይ ከም ዝኾነ ዝነበረን ብዛዕባና ባዕላቶም ይነግሩ እዮም ግን አኻ ሓዋተይ እቲ ናባኻትኩም ምእታውሲ ኮንቱ ከም ዘይኮነ ባዕልኻትኩም ትፈልጡ ኣለኹም ቃል አምላኽ አባታቶምሲ ኮንቱ ኮይኑ አይተረፈን ክብርና አምላኹን ለምንታይ ቃል አምላኽ እንድሕር ከይዱ ናይ ምስላጥ ኃይሊ ኣለዎ ኮንቱ አይኮነን ስለዚ ንዓኻትኩም ካብ ናብ ከም ትሳገሩ ገይሩኩም እዞም ሰበብታ ኣብ ምንታይ እዮም ነይሮም ተልኩም ጣዖታት እዮም ዘምልኹ ነይሮም ጣዖታት መጽሓፍ ቅዱስ ክዛረበና ከሎ ኮንቱ እዮም ይድብል ኣማልኽቲ ኣሕዛብሲ ኩሎም ኮንቱ እዮም ዓይኒ ኣለዎም እዝኒ ኣለዎም አፍንጫ ኣለዎም የዳው ኣለዎም ስለዚ ነቶም ናዓታቶም ዝገብሩ ኩላቶም ከምኦም ኾንዮም ኢሎ አምላኽና ግን ኢሉ አምላኽና ግን ኣብ ሰማያት ኣሎ ስለዚ ህያው አምላኽ ኢልዎ ስለዚ ህያው አምላኽ ስለዚ ሓቀኛ አምላኽ ኢልዎ እዚኦም ናይ ሓሶት ኣማልኽቲ እዮም ሓቂ ኣማልኽቲ ይኮኑን አምላኽ ግን ሓቀኛ አምላኽ አምላኽ ግን ህያው ስለዚ አምላኽና ኣብ ሰማያት ኣሎ ዝደልዮ ኩሉ ድማ ይገብር እዩ ባር ካብ ናይ ሓሶት ናብ ናይ ሓቂ ካብ ጣዖታት ናብ አምላኽ እንታይ ገይርዎም መሊስዎም ምምላስ ገይሩ ብሩኻት ሕዋት ርትዕ ኳይ ብዛዕባ ኢየሱስ ከዓ እንታይ ኢሉ ካብ ምውታት ዝተንስአ ካብቲ ዝመጽእ ቁጣዓኻ ዘድሓነና ምእንቲ ክጽበዩ ገይርዎም እምበር ርትዒ ሓያል እዩ ኣይኮነን ንርትዒ ብኻልእ ርትዒ ዝቕይር ኃይሊ ቃል አምላኽ ግን ስሙ ይባረኽ አሜን ለዚ ጎይታ ክዛረብ ከሎ እቲ መንፈስ ሓቂ ምስ መጸ ንዓለም ብዛዕባ ሓጢኣታ እንታይ ክገብራዩ ክረትዓዩ እምበኣር እዞም ሰባት እዚኦም ኃይሊ ቃል አምላኽ እንተደይረትዖምሲ ከመይ ገይሮም ካብ ጣዖታት ናብቲ ሓቀኛ ዝኾነ አምላኽ ምተመለሱ እምበኣር ኃይሊ ቃል አምላኽ ኣብ ምንታይ ንርኢ ኃይሊ ቃል አምላኽ ኣብ ምምላሶም ንርኢ እዚ ዕብራውያን ክዛረብ ከሎ ናይ ዕብራውያን ጸሓፊ ቃል አምላኽ ህያውን መስለጥን እዩ ኣይኮነን ካብ ክልተ ዝኣፉ ሰይፉ ከዓ ይበልሕ እዩ ነፍስን መንፈስን መፈላለዩ ኣካላትን አንጉዕን ክሳዕ ዝፈላለዩ ዘስጥም ኣብ ሕልናን ሓሳብ ልብን እንታይ ይገብር ኢልዎ
ዝፈርድ ኢሉ ስለዚ ኣብ ልቦም ኣትዩ ሓይሊ ቃል ኣምላኽ ሰንጢቑ ኣትዩ እንታይ ገይሮም ነቲ ዝነበሮም ርትዒ ኣፍሪሱ ሓድሽ ርትዒ የእትሎም ስለዚ ካብ ናብ ክሳገሩ ክኢልዎም ምምላስ ኮይኑሎም ክብርና ኣምላኹን እዚ ልቢ እዚ ኣብ ኩሉ ይሰርሕ ከይመስለኩም ልክዕ ከምቲ ኣባታቶም ዝሰርሐ ከዓ ኣባና ከዓ ሰሪሑ ንባልባሽ ከምቲ ናታቶም ጣዖታት ዘይብልና ክኸውን ዘይነበረና ክኸውን ይኽእል እዩ ናትና ንብሎ ጣዖት ግን ነይርና እዩ ዝኾነ ካብቲ ሓቀኛ ኣምላኽ ዝበሎ ዝኾነ ካብቲ ህያው ኣምላኽ ዝበሎ ደርሕቐካ ንሱ ናትካ እንታይ እዩ ናትካ ጣዖት እዩ ምሽ ንኣብነት ዝኾነና ጥራሕ ሓንቲ ጥቕሲ ክጠቕሰልኩም ካብ ቀዳይ ቆሮንጦስ ምዕራፍ 6 ጥቕሲ 9 ከምዚ ይብል ዓመፅቲ ንመንግስቲ ኣምላኽ ከም ዘይወርሱዋ ዶ ኣይትፈልጡን ኢኹም ኣይትስሓቱ ኣመንዝራታት መምለኽቲ ጣዖት ዘመውቲ ሕንቁዋት ወይ ግብረ ሰዶም ዝገብሩ ሰረቕቲ ስሱዓት ሰካራት ተጻረፍቲ ዘረፍቲ ንመንግስቲ ኣምላኽ ኣይከወርሱዋን እዮም 4 ነጥቢ ክንደይ ነጥቢ ኦኬ ገሌኹም ከዓ ኢሉ ገሌኹም ከዓ ከማታቶም ነርኩም ኢኹም ኢሉ ሓቂ ዶ ሓሶት ገሌኹም ድማ ከማታቶም ነርኩም ኢኹም ግናኸ ኢሉ ሽዑ ግናኸ ሕጂ እንታይ ይገብር ማለት እዩ ኣፍራሲ ማለት ግናኸ ብስም ጎይታ ኢየሱስ ክርስቶስ ክብርና ኣምላኹን እስኻትኩም ድማ ኢሉ እሱ ድማ ኢሉ ምሽ ናብቶም ናቱ መፀ እቶም ናቱ ድማ ኣይተቐበልዎን ነቶም ዝተቐበልዎ ሽዑኡ ኣብ ምድሪ ከሎ እንደገና ኸ ሕጂ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ስለዚ ግናኽና እስኻትኩም ማለት እዩ ብስሙ ምእማንኩም ማለት እዩ ውሉድ ኣምላኽ ምዃንኩም ሓደ ካልኣይከ ብመንፈስ ቅዱስከ ጎይታና ኢየሱስ ክርስቶስ ብመንፈስ ኣምላኽን ካይብል ልክዕ እስኻትኩም ድማ ናይ ምድሓንኩም ቃል ወንጌል እንታይ ዝገበርኩም ምስ ሰማዕኹም ሓይሊ እቲ ቃል ምስ ሰማዕኹም ንዑ ከዓ እንታይ ዝገበርኩሞ ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ገበርኩም ተሓተምኩም ክብርና ኣምላኹን እምበር ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ሓደ ተሓፂብኩም ኢኹም ኣሜን ዶ ተቀዲስኩም ኢኹም ጸዲቅኩም ኢኹም 4 ነጥብ እንደገና ኢየሱስ ክርስቶስ ጎይታ እዩ እምበር ኣብኦም ጥራሕ ደይኮነ ኣባና እውን እንታይ ገይሩ ምምላስ ገይሩ እምበር ሓይሊ ቃል ኣምላኽ ኣብ ምንታይ ንርኢ ሓይሊ ቃል ኣምላኽ ኣብ ምምላስ ንርኢ ኢየሱስ ክርስቶስ ጎይታ እዩ ካልኣይ ሓይሊ ቃል ኣምላኽ ኣብ መንፈሳዊ ዕቤቶም ከዓ ንርኢ ሓንሳብ ጥራሕ ተመሊሶም ጠጠው ኣይበሉ ምሽ ክርስትናስ ምውሳኺ ክርስትናስ ምዕባይ ኣይኮነን እዞም ሰባት እዚኦም ተመሊሶም ጥራሕ ደይኮነስ ኣብ ሓፂር ግዜ ከዓ ክዓብዩ ከለዉ ኢና ንርኢ ኣብ ቀዳይ ምዕራፍ ሞ ንኸይድ ኣቡ ተሰሎንቄ ካብ ጥቕሲ 5 ጀሚርና እንድሕር አንቢብናዮ ቀዳይ ምዕራፍ ከምዚ ይብለና ኣባኻትኩምን ምእንታኹምን ከመይ ከም ዝነበርና ከም ትፈልጥዎ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ካዩ እምበር በቃል ጥራሕ ኣይመፃናኩም ንስኻትኩም እውን ብብዙሕ ጭንቂ ኢልዎ ብናይ መንፈስ ቅዱስ ሓጎስ ብምቕባልኩም ሰዓብትናን ሰዓብቲ ጎይታን ኮንኩም ክብርና ኣምላኽ ይኹን ስለዚ ነቶም ኣብ መቆደንያን ሕዙ ኣካያን ዘለዉ ኩላቶም ኣመንቲ እንታይ ኮንኩሞም ኣርኣያ ኮንኩሞም እምነትኩም በኣምላኽ ናብ ዘሎ ስፍራ ወፂኣላ እምበር እቲ ቃል ኣምላኽሲ እቲ ቃል ጎይታስ ኣባኻትኩም ኣብ መቆደንያን ኣካያን ጥራሕ ኣይኮነን እተሰምዐ እሞ ክንዛረበሉ ኣሕለና ጳውሎስ በቃ ብዛዕባኹምሲ ክዛረብ ከማን ኣሕለኒ ተሓጒሱ ኣብዚ ሓደ ሰዓብትናን ሰዓብቲ ጎይታን ድብል መሰልትናን ሰዓብቲ ጎይታን ኮንኩም ኣለኹም ይብላ ምን ሓድሽ ትርጉም
ንዓና እንታይ ጌርኩም መሲልኩም ነዛ መልእክት መን የምጽሕፎማ ጳውሎስ ጢሞቴዎስ ስልዋኖስ ምሽ ንዓና እንታይ ጌርኩም ስለዚህ ጳውሎስ ከምቲ ኣነ ንክርስቶስ ዝመስሎ ዘለኹ ሲ ንዓይ እንታይ ግበሩ ምሰሉ ስለዚ ኣብ ህይወቶም ሓይሊ ቃል ኣምላኽ ሲ እንታይ ለውጢ ከም ደምፀ ናብ ክርስቶስ ከምስሎም ናብ ጳውሎስ ከምስሎም ከም ጀመረ ምሽ ናይ ክርስትና ናይ መወዳእታ ዕላማውስ እንታይ እዩ ንክርስቶስ ክንምሳሌ ክብርና ኣምላኹ ስለዚ ድማ ስጋብ ክርስቶስ ድመጽእ እንዳተለወጥና ንዑና መሰልና ንኸይድ ጠጠዋይ ንብል ኢና ሓቀይ ስለዚ መሰልትናን እንደገና አትገርም ቃልካ ሰዓብቲ ጎይታን ኮንኩም ቀላል አይኮነትን ዛቃል ጎይታ ክዛረብ ከሎ ክስዕበን ዝደሊ መጀመሪያ እንታይ ግበት ቃል ጳውሎስ ክሰብኩሎም ከለው መከራ ከመጸኩም እዩ ዳወልዮም ሰቢኹምሎ አቀዲምና ነገርናኩም አለና መከራ ከም ድመጽ ኢልዎምሽ ጎይታን ድሕር ተቀቢልኩም ሲ ሙሱ ኸአ እንታይ አለኩም መከራ አለኩም ስለዚህ ጎይታ እንታይ ይብለሎ ነፍሱ እንታይ ይግበር ይቅበጽ ነፍሶም ቀቢጾም እዮም ንጎይታ እንታይ ገይሮም ስዒቦም መስቀሉ ኸአ የልዕል ስለዚህ ኣብ ጸጽባሕኻ ይስዓበኒ ስለዚህ ሰዓትኩም በሐቂ ኢልዎ ምስ ኩሉ መስቀልኩም ሒዝኩም ሲ ሰዓብቲ ጎይታ ኮንኩም ኢኹም ኢልዎ ኢየሱስ ክርስቶስ ጎይታ እዩ ኣርአያ ኮንኩም ኢልዎ ወረስ ወረኹም ድማ ናብ ምንታይ ናብ ብዘላ ስፍራ እንታይ ገይረ መጽሕ ኢሉ እምበር ኣብ መንፈሳዊ ዕቤቶም ከዓ ቃል ሓይሊ ቃል ኣምላኽ ንርኢ ማለት እዩ ዋልባሽ ተቕሰለ ምዕራፍ 3 ጥቕስ 6 እንድሕር ኢናዮ ከምዚ ኢልዎም ሕጂ ድማ ግና ጢሞቴዎስ ካባኻትኩም ናባና መጺኡ ከምቲ ንሕና እናፈቕኩም ዘለና ክትርኢና እናናፈቕኩም ኩሉ ሳዕ ብጽቡቕ ከም ትዝክሩና ብናይ እምነትኩምን ፍቕርኹምን ምስ ኣበሰረና ኢልዎ ጢሞቴዎስ ምስ ተመሰ ጢሞቴዎስ ናይ ጢሞቴዎስ ምምላስቲ ብዛዕባ ህይወቱስ ብዛዕባ ህይወቶምሲ ንጳውሎስ እንታይ ነይሩ ብስራት ነይሩ ክብርና ኣምላኹን እምበር ኣብ መንፈሳዊ ህይወቶም ድማ ኣብኡኻ ሓይሊ ቃል ኣምላኽ ኣብቲ ለውጢ ከዓ ንርኢ ማለት እዩ ናይ መወዳእታ ምዕራፍ 3 ሓይሊ ቃል ኣምላኽ ኣብ ትጽቢቶም ከዓ ንርኢ መሊስዎም ኣይኮን ኣብ ምምላሶም ርኢና ኣብ ምዕባዮም ርኢና ኣብ ምጽባዮም ከዓ ንርኢ ምዕራፍ 1 ጥቕሲ 3 ከም ዝብል ናይ እግዚአብሔር ቃል ንረክብ ኣብ ቅድሚ ኣምላኽን ኣቦናን ነቲ ግብሪ እምነትኩም ጻዕሪ ፍቕርኹም ትዕግስቲ ተስፋኹም ስለዚ እምነት ብዘይ ግብሪ እንታያ ምውት እያ ስለዚ ታ ግብሪ ግን ውጽኢት ናይ ምንታያ ኣብ ዝብላ ዘሎ ውጽኢት ናይ እምነት እያ ስለዚ ውጽኢት ናይ እምነት ዝኾነት ግብርኹም ካልኣይ ፍቕሪ እንታይ ተድልያ ጻዕሪ ወይ ድማ ታ ጻዕርስ ብፍቕሪ ዝተደረኸት ክትከውን ኣለዋ ክርስቶስ ኣፍቂርናይ ኣሜን ዶ ኣፍቂርና ጥራሕ ደይኮና ኣብ መስቀል ከዓ እንታይ ገይርልናይ ተጻዒርልናይ ሳልሰይቲ ግን እንታይ ኢልዎም ተስፋ ትዕግስትኩም ብትዕግስቲ ነታ ተስፋ እንታይ ገብሩ ነይሮም ብምልእታታ ምዕራፍ ብዛዕባ ምጽኣት ክርስቶስ ከምቲ ጽሓፍ ትርኢና ኣለና እታ ኣብዚኣ ደላ ተስፋ ካልእ ተስፋ ኣይኮነትን ናይ ክርስቲያን ተስፋ ዓባይ ተስፋ ሓንቲ ተስፋ እያ እሳ ከዓ ምጽኣት ክርስቶስ እያ ኣብዚ ምድሪ ጥራሕ ተስፋ ንገብር ነርና እንተ ንኸውንሲ ካብ ኩሉ ሰብ ነደንግጽ ምኾንና ነርና ኢሉ ጳውሎስ ተስፋና ግን ክርስቶስ ክመጽእ ይመጽእ ከኣሉ እምበኣር እዞም ሰባት እዚኦም ከ ንዕኡ ነቲ ጎይታ እንታይ ገብሩ ነይሮም ይጽበዩ ነይሮም እምበኣር ሓይሊ ቃል ኣምላኽ ኣብ ምምላሶም ሓይሊ ቃል ኣምላኽ ኣብ መንፈሳዊ ዕቤቶም ሓይሊ ቃል ኣምላኽ ከ ኣብ ንክርስቶስ ምጽበዮም ኣብኣቶም ክሰርሕ ከሎ ንርኢ ልክዕ ከዓ ከምኡ ንሕና ኣብዚ ኮይና ኢየሱስ መጽእ ኣሎ ኢልና ክንዝምር ውዒልና ከምኦም ሓይሊ ቃሉ ስለ ደኣተወና እዩ ኣሜን ዶ ሓደ ተስፋ ኣለና ኣሜን እቲ ንገብሮ እቲ ንጽበዮ ከዓ ክመጽእ እዩ ኣይክድንጉይን ኢኻ ኢየሱስ ክርስቶስ ጎይታ እዩ እምበር ይሕፅር ኣቢለ ናይ መወዳእታ ገለ ነገር ክነግረኩም እዚ ኣባታቶም ሓይሊ ቃል ኣምላኽ ንኽሰርሕ ዝገበሮስ እንታይ ይኸውን እንታይ እቲ ምስጢር ናይ ሰብ ተሰሎንቄ ካብዚ ምዕራፍ እዚ እንታይ ነንብብ ወይ ከዓ እንታይ ነጽንዕ ሰለስተ ነገር ክነግረኩም ሕፅር ኣቢለ ሓደ ሰብ ተሰሎንቄ ንቃል ኣምላኽ ከም ቃል ኣምላኽ
مقبالهم آمين معرفت حدا تقص حاموش تموهيدو كم زدبل قال تراكم تقص شدشته نسخاتكم سي ببوزح ጭንቅين بناي منفس قدس حاجوسن نتقال انتي بمقبالكم يلومش بحاجوس بناي منفس قدس حاجوس نتقال تاغيرمو تقبلومو ابتا عندي مريح تقصنا يالو ما انت معرف كل تقص 13 خنتايلو ما انت زينتي بانا تسبك قال املاح تقال املاح بمني تسبيخو ببال باولوس ببال تيموثيوس ببال سلوانس تسبيخو تقال املاح اتبا انا تسبك قال املاح مستقبلكم مو نسو اباخاتكم تامنو زلهم زعيو زلو كم تبحقي كوينو زلو قال املاح امبر كم قال سب سلا زي تقبلكم مو خايلو سلازي اتقدامي كمز عينت حيل قال املاح ابيوتهم كسرح زغبرو نقال املاح زلوهم اقباب لاي امين سلازي قال املاح بمن يتسبيخو بده يقدس قال املاح كم قال املاح اندحر تقبلنايو قال املاح ناي مسرح حيل لو زغا اب قدامي بيتروسي كلاتنا نفولتو تقسلو እግዚአብሔር ሕያዋይ መሆኑ ጥዒምኩም ወንተ ዳኹንኩም ሲል አሜን ዶ እግዚአብሔር ሕያዋይ መሆኑ እግዚአብሔር ሕያዋይ አሜን እግዚአብሔር ሕያዋይ መሆኑ ጥዒምኩም ወንተ ኾንኩም ሲ ብኡ ንምድሓን ምእንቲ ክትዓብዩሲ ከምቶም ሕጂ ዝተወልዱ ህፃናት ቆልዓ ክውለድ ከለኹም ሪኢኹም ኣለኹም ውልድ ምስ በለ ከመይ ነቲ ናይ ኣዲኡ ጡብ ሃነፍነፍ ድብሎ መን ምሂርዎ ኢኻ ስጋብ ትብል ኢኻ ትኸውን ማለት እዩ ስለዚ ንዕኡ ኢሉ ማለት እዩ ነቲ ሕዋስ ዘይብሉ መንፈሳዊ ፀባ ግበርዎ ኢሉ ባህግዎ حق حواس تلوه أي تبهجوه حواس ده يقول له من فسأو تباجن نعو جنتا يقبروه نعو بهجوه بعد قدام يتي نقال أملاخ كم قال أملاخ قبالومي كلايتي نقال أملاخ كم قال أملاخ مخبارومي أب كلايت إميت كلاي تسلونكي أب كلاي تسلونكي هم جلوا صحيح الله معرف سلسته كاب حدا سقاب كلته كم زيبل بسترفع أتوم حواتنا እምነት ናይ ኩሉ ሰብ ኣይኮነትን እሞ እቲ ቃል ኣምላኽ ቃል እግዚአብሔር ከምቲ ኣባኻትኩም ዝኾነ ዘሎ ምእንቲ ክጎይን ክኸብርንሲ ካብቶም ዓመት ሰባት እኩያት ሰባት ክንድሕ እንታይ ግበሩና ኢሎም ጸሊልና ሕጂ ቃል እግዚአብሔር ኣምላኽ ምእንቲ እንታይ ክኸውን ምእንቲ ክጎይ ክብርና ኣምላኹን ቃል እግዚአብሔር ይጉየዶ ብዘይ ምኽልካል ይጉየዶ ምስ ኩሉ ተግዳራቱ ይጉየዶ ስለዚህ ቃል እግዚአብሔር ኣባኻትኩም ጎይ ጎዩ ጥራሕ ኣይኮነን ኣባኻትኩም ድማ እንታይ ገይሩ ከቢርዩ እዚ ከቢር ይድብል ቃል ከምዚ ኣቦኻን ኣዴኻን ኣብ ምድሪ ምእንቲ ዕድሜኻ ክነውሕሲ ኣቦኻን ኣዴኻን ኣኽብር ከም ተጻሓፈ ልክዕኹም ዓይነት ንቃል ኣምላኽሲ ኣኽብሮት እንታይ ግበርኩም ይሃልኹም ስለዚ ሰብ ተሰሎንቄ ንቃል ኣምላኽ የኽብርዎ ነይሮም ወይ ድማ በቲ ቃል ኣምላኽ ነቲ ቃል ኣምላኽ እንዳመጎሱ ብዛዕባኡ ይዛረቡ ነይሮም ነቲ ቃል ኣምላኽካ ይኾርዑሉን يمكحلون يحبونلون نيرو لذي قال أيضا ما انتهي تلنا نقال أملاخ كم قال أملاخ مخبارومي نمو داتا حنتي نقال أملاخ دما كم قال أملاخ من بارومي زي حصر ربي لخ نوركم أبزي كريستنا نابرا مخانو نغيرو هيكونن أب مصحف قدس دما أب يعقوب انتهي دبل جبرت قال كونمبر رؤسكم لا تبوركم سي سمعت قال بار سب نرؤسك تبرا يخلي بمنتي قال تبرا قال أملاخ بمسمع سمع الله هندو ينبب الله هندو اتوانع ناي مصحف قدس ناي قال أملاخ علامة انتايو سمعنا يو أنبيبنا يو تسبيخنا انت هنقبر لنا كنا تقبروخ نكلا لنا كنا نبروخ نكلا لنا بار إذا عينت حيلي أبسب تسلونكي خون دخلوا مغنيات حدا نقال أملاخ كم قال أملاخ مقبالومي كلته نقال أملاخ كم قال أملاخ مخبارومي سالساي دما نقال أملاخ كم قال أملاخ من بارومي يسوع كرسوس قويتاي كابدلنا أنت سينا هنسلينا እግዚአብሔር በዛ ሰዓት ዚያ ወይ ካ በዛ መዓልት ዚያ አንታይ ተዛሪብና
ካብ መጀመርያ ትሕዝና ንመሃር ነርና ሓውና ዝገርም ናይ እግዚአብሔር ቃል ብዛዕባ ራእይ ዮሐንስ ምህረና ነይሩ ብድሕሪኡ እውን እግዚአብሔር ብመዝሙር ተዛሪብና አሁን ምስክርነት አምላክ ዝገብሮ ዘሎ ሁሉ ነጊረኩም ሕጂ እውን እግዚአብሔር በቃሉ ተዛሪብና እስከ በዛ መዓልት እዚያ حنساب نحنت دقيق كاب حنت دقيق قاعدين تبزح نقال أملاخ اسك الناس تنتنايو بزعبو إن حسبنا كنت صلينا أملاخ مسكن كم قال كخنا بردق دقفنا نحن بلينا نقال كادم كم قال كخقبلو رداني نقال كم قال كخبرو حجزني اسكن دابلنا نحيد الدقائق نحيد دخلت دقائق كنت صلينا أملاها مسكن بس يكره بعدي لا ما الصبر جرى كلاراسيا هاللويا قال እግዚአብሔር ሕያው አሜን قال እግዚአብሔር ሕያውን መስለጥን ይሞ ይልናለሁ ክብርና አምላክ ይሁን እግዚአብሔር ስለ ተስፋታቱ ሽሙ ይባረክ እግዚአብሔር ስለ ተስፋታቱ ሽሙ ይባረክ ምሳይ ይኩን ሐሳብኩም አይወሰድ ክብርና አምላክ ይሁን ኢየሱስ ጎይታ አሜን ምናልባት ለምልጥ ነፍሲ አይተሳኛሞ ምናልባት ነዚ ጎይታ እዚ ነዚ ህይወት ዝልውጥ ነዚ ናብራ ዝልውጥ ነዚ ዝኸበረ ተስፋ ክጽበ ዝገብር ጎይታ ክስዕቦ ይደሊ ያለኹ ዝብል ሰብተሎ ንምልክት ኢዶ ክሪ ይደሊ ያለኹ ንምልክት ነዚ ጎይታ እዚ ክስዕቦ ይደሊ ዝብል ሰብተሎ ሓደ ነገር ይርን የረ ናይ ጫት ምልማድ ዘለዎ ሰብ ናይ ጫት ጎልን ሰይ ተኽትከውን ትኽልያ ወዲ ናይ ጫት አይ ዶንት ኖ ስትሬንጅ ግን ናይ እግዚአብሔር መንፈስ አይስሕትኒ ክብርና አምላክ ይኹን ሎማ አንተ በኢየሱስ ክርስቶስ ስም መፍታሕ ክኾነሉ ክጽልይ አምላክ ይመስገን በኢየሱስ ክርስቶስ ያውሽም ወልፊ ዘበለ ልምዲ ዘበለ ሁሉ ማእሰርቲ ዘበለ ሁሉ ይሰበር በኢየሱስ ክርስቶስ ስም ሰብ ኮይኑ ከም እንስሳ ቆጽሊ ክበልዕ ዝገበረ ናይ ጫት መንፈስ በክርስቶስ ኢየሱስ ስም ይሰበር ሰበር በክርስቶስ ኢየሱስ ያውሽም መፍታሕ ይኹነሉ አሜን ኢየሱስ ጎይታዩ ኢየሱስ ጎይታዩ ምናልባት ጎይታ ተቀበል ዘሊ ኮሚት ገብር ርእሱ ህብ ዘልን ጎይታ አመንጎና ያለን ሁላትና በጎይታይና ክብርና አምላክ ይሁን ኢየሱስ ጎይታዩ ሃሌሉያ ሽሙ ይባረክ እግዚአብሔር ሰናይ አሜን አሁን እግዚአብሔር ይባረካ አይክ ሐወይ እግዚአብሔር ይባረካ it was wonderful ክብርና አምላክ ይሁን አብት ጊዜ ግን አብ ጊዜ አምላክ ያati አሜን አሜን ደክሰምዕ አብ ጊዜ አምላክ ጊዜ ይቆጸርኒ ክብርና አምላክ ይሁን አሜን ሃሌሉያ ደስ ዝብል ጊዜ ጸኒሕና ለአምላክ ነመስግን ነው አባን ባረከ ካልሆነ ዝመለስካና ንስኻኻ ካብ ጣዖታትና ዝመለስካና ካብ ማእሰርትናትና ካብ መሐለኻታትና ሁሉ ዝፈታሕካና ንስኻኻ ሞ ተመስገን ንብለካ ካልሆነ ንወድኻ ኢየሱስ ክርስቶስ ካብ ሰማያት ክንጽበ ርእስና ናባኻ ገጽና ኸነቕንዕ ዝገበርካና ንስኻኻ ሞ ተመስገን ናው ዝጥምቱ ኩሎም ገጾም የንጸባርቁ ገጾም ከቶ አይሐፍርኒ ጽሕፊሞ እዛ ተስፋ እዚኣኻ ስለዘይ ተሕፍር ተመስገን ብለካለና እዛ ተስፋ እዚኣ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ርእሱ የንጽሕ ኣሎ ኢልካና ኣለኻሞ ምንጻሕ ይኸውን ስለዘሎ ኣብ ህይወትና ተመስገን ነንመዓልቲ ምጽራይ ይኸውን ስለዘሎ ተመስገን ካብቲ ማሊሎም ስለዝነጻሕና ተመስገን ቅድሚ ምእታውና ካብ ዝነበረና ተሓሳስባ ብቃልካ ምንጻሕ ስለዝገበርካ ተመስገን በክርስቶስ ኢየሱስ በቃልካ ወልፊ ዘበለ ሁሉ ስለሰበርካ ተመስገን ማእሰርቲ ስለዝፈታሕካ ተመስገን ስለተህያው ዝኾነ ቃልካ ተመስገን ከምቲ ብሓቂ ኮይንዎ ዘሎ ከም ቃል አምላክ ኣብ ህይወትና ይዕየ ከምቲ ብሓቂ ኮይንዎ ዘሎ ከም ቃል አምላክ ኣብ ህይወትና ሓይልን ብርታዕን ይፈኑ በኢየሱስ ክርስቶስ ያውሽም ምሳኻ ዘይሳማዕ ዘበለ ሁሉ ሽም ኢየሱስ ክርስቶስ ይቆረጽ ወይታ ስለ ሁሉ ሰናይካ ተመስገን ሓውናኻ ንባርኾ ለና ኣብ ዝኸደ ዘበለ ሁሉ ንፍረኽ ትገብሮ ንጽልይ ኣለና ዝኣተወ ዘበለ ሁሉ ዝረገጾ ዘበለ ሁሉ ከተውርሶ ብሽም ኢየሱስ ክርስቶስ ንጽልይ ኣለና ህዝቢ አምላክ ንባርኾ ለና በዚ ሎሚ ሰምዖ ቃል ሕያው ዝኾነ ቃል እባርኾም ኣለኹ ናይ ትራንስፎርሜሽን ጊዜ ይኹነሎም ናይ